ክቡራትን ፍቑራትን ተኸታተልቲ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ከምቲ ወትሩ፣ ሎሚ ድማ ነዛ ቪድዮ እዚኣ ስለ ዘወላዕኩም፣ ትከታተሉና ስለ ዘለኹም፣ ብሓቂ ኢና ነመስግነኩም። ንስኻትኩም ተዘይትህሉ፣ እቲ ቪድዮታት ኣይምሰራሕናዮን። ኣብ ልዕሊኡ ድማ፣ ቀጻሊ ስለ ትሰዱልና ዘተባብዕ ቃላት፣ ኣምላኽ ይባርኽኩም፣ ብሓቂ ድማ ኢና ነመስግነኩም። ገለ ሰባት ደጋጊምኩም ዝሓተትኩማ ሕቶ ኣላ። ንሳ ድማ፣ ደቅኹም እሞ እንታይ ኮይኖም እዮም ትግርኛ ዘይዛረቡ? ንምንታይ እቲ ባህሎም ሒዞም ኣይዓብዩን? ድብል ሕቶ እዩ። ብዛዕባ እዚ ዝምልከት እምበኣር ቃለ መሕትት ክገብረሎም ንገሊኦም፣ ንሒደት ሰባት ኣብ ቤተ ክርስቲያን፣ ንገሊኦም ኣብ ገዝኦም ኮይነ ክሓቶም እየ። ስለዚ ካብ ኣንደበቶም ክንሰምዕ ኢና፣ ካብ መንእሰያት ደቅና። እምበኣር ናብቲ ቃለ መሕትት ክንከይድ። ነዚ ዕድሜና ኣኽቢርኩም ብሓቂ ነዚ ቃለ መሕትት ክትሕተቱ ስለ ዝመጻኹም ከመስግነኩም ብጣዕሚ ይደሊ። እምበኣር ናብቲ ቃለ መሕትት ክኸይድ። ስምኩምን ኣበይ ከም ተወለድኩምን ክንደይ ዓመት ከም ዝገበርኩም ኣብ ኣሜሪካን እንተትነግሩና ከመይ ደስ ምበለኒ። ሽመይ ፊዮና ካሕሳይ ይበሃል። ኣሜሪካ 8 ዓመት ገይረ ኣለኹ። ኣብ ኣስመራ ሰምበል ተወሊደ። ሽመይ ፋሬስ ኤፍሬም ተወልደ ይበሃል። ኣብ ኤርትራ 10 ዓመት ገይረ፣ ኣሜሪካ ከኣኒ 4 ዓመት ገይረ ኣለኹ። ሽመይ ሄለን ገብረመስቀል እዩ። ኣነ ኣብዚ ዓዲ እየ ተወሊደ ዓብየ። ኣነ ኣቤል ሓይለኣብ ጸጋይ ሽመ፣ ኣብ ኣስመራ ተወሊደ፣ ሕጂ 25 ዓመት ገይረ ኣለኹ። ክመጽእ ከለኹ ወዲ 9 ጥራይ ነይረ። ፍረ ዳንኤል እበሃል። ኣብዚ ሂውስተን ቴክሳስ ተወሊደን ዓብየን። ሽመይ ሪና ኣረጋይ ይበሃል። ኣብ ኣስመራ ኤርትራ ተወሊደ። ጓል 8 ከኣኒ ወፂአ ኣለኹ ካብ ኤርትራ። ኣብ ኣሜሪካ 8 ዓመት ገይረ ኣለኹ። ኣነ ሽመይ ወንጌል በሪሁ ይበሃል። ኣብ ኤርትራ እየ ተወሊደ ኣስመራ። ጓል 7 ዓመት ከለኹ ካብ ኤርትራ ወፂአ፣ ግን ኣብ ኣሜሪካ ዝኣተኹ ጓል 13 ዓመት ምስ ኾንኩ ማለት እዩ። ኣብ ኣሜሪካ ኸኣ 6 ዓመት እየ ገይረ ሕጂ ማለት እዩ። ሽመይ ሰናይት ተስፋሚካኤል ይበሃል። ኣዲስ ኣበባ ኢትዮጵያ እየ ተወሊደ ዓብየ። ጓል 11፣ 12 ክኸውን ከለኹ ናብ ኣሜሪካ መፅየ። በረኸት ሓይለኣብ ጸጋይ ይበሃል። ኣብ ኣስመራ ዕዳጋ ሓሙስ ተወሊደ። 8 ዓመት ምስ መላኹ መፂና ናብዚ ዓዲ። ንኣሜሪካ ክትመፁ ከለኹም ኣብ ሓንጎልኩም ዝሰኣልኩሞ ወይ ዘቐመጥኩሞ ነገር ነይሩ። ኣሜሪካ ከምቲ ዝሓሰብኩሞ ኮይኑ ጸኒሕኩም ዶ ወይስ ካብቲ ዝሓሰብኩሞ ንታሕቲ ድዩ ወይስ ካብቲ ዝሓሰብኩሞ ዝበለጸ ኮይኑልኩም ነይሩ? ብዛዕባ ኣሜሪካ ሲ ዳርጋ ጽቡቕ ነገር ጥራይ ኢና ንሓስብ ነርና፣ ዋላ ሓደ ሕማቕ ገለ ዘይብሉ። ከምዚ ኣነ ኢማጂን ዝገበርክዎ ከምኡ ኣይኮነን። ኩሉ ግዜ ኣብ ቴሌቪዥን ንሪኦ ኒውዮርክ ሲቲ እዩ ዘርእዩና ነይሮም፣ ወይ ደሞ ብዙሕ ዓበይቲ ሲቲ ገለምታት ኢና ንርኢ ነርና። ግን ኣብ ቴክሳስ ምስ መጻኹ ካብቲ ዝነበርክዎ ይሓይሽ ዶ? ብጣዕሚ። ግን ከምቲ ዝተጸበናዮ ኸኣ ከምቲ ዝረኣናዮ ኣብ ቴሌቪዥን ኣይኮነን ነይሩ። ግን ብጣዕሚ ጽቡቕ እዩ ነይሩ። ኩነታት ኣየር ናይ ኣስመራ በልጽ ኮይኑ ረኺበዮ። ብዙሕ ዕድላት ኣለና። ክንምሃር እንድሕር ደሊና፣ ዝደለናዮ ገንዘብ ጥራይ ይሃልውካ፣ ኦፍ ኮርስ፣ ዝደለኻዮ መዓልቲ ዕለት ኬድካ ክትምሃር ትኽእል ኢኻ። ክትገዝእ እንድሕር ደሊኻ፣ ብዙሕ ነገር ርሑቕ ኣይኮነን። ኩሉ ነገር ኣብ ኢድካ እዩ ዳርጋ ክትብል ትኽእል። ክዛረቡ ከለዉ ጸርፎም ገለ፣ ኣብቲ ባስ ገለስ ሓደ ሓደ ሰባት ሽጋራ፣ ተምሃሮ፣ ከምኡታት ከምኡታት ዝጥቀሙ ኣለዉ። ባእስታት ገለ መለ ኣሎ ኣብቲ ቤት ትምህርትታት። ንሱ ክስታይ ዘይተጸበኽዎ ነገር። ጽቡቕ ትምህርትታት ኣሎ። ጽቡቕ ንምሃር ንኽእል። ትምህርትታት ጽቡቕ እዩ። ኩሉ ነገራት፣ እቲ ኤንቫይሮንመንት፣ ኤሌክትሪሲቲ፣ ገምታት ብዙሕ ኣብዚ ኣሎ። ዕድላት ኣለካ ዝኾነ ነገር ክትገብር ማለት እዩ። እቲ ሕማቕ ነገሩ ኸኣ ሰብ ነናቱ እዩ ዝግድሶ እምበር፣ እቲ ናቱ ናይ ሕብረተሰብ ነገር ኣይረኣኹሉን ብዙሕ። ብዛዕባ ባህሊ ክሓተኩም ፍቐዱለይ። ናይ ኣሜሪካ ባህሊ በይኑ እዩ፣ ናይ ሓበሻ ባህሊ ድማ በይኑ እዩ። ንስኻትኩም ንኽልቲኡ ብስርዓት ጽቡቕ ጌርኩም ትፈልጥዎ ዘለኹም ይመስለኒ። ስለዚ ካብቲ ናይ ሓበሻ ባህሊ ጽቡቕ እንታይ ኣሎ? ሕማቕ ከ እንታይ ረኺብኩም? ብዙሕ ጽቡቕ ነገር ኣሎ። ኣብ ባህልና ሲ ንሰብና or ንቤተሰብና ብጣዕሚ ኢና ንሕገዝ። ኣብ ሓጎስና፣ ኣብ ሓዘንና፣ ንዞም ተሸገሩ ብጣዕሚ ኢና ንሕግዝ። ዳርጋ ኩሉ ሰብ ንእግዚኣብሔር እዩ ዝፈርሕ፣ ንቤተሰብ እዮም ብጣዕሚ እዮም ዝፈትዉ። ናትና ድሌት ጸቒጥና ኢና ንኻልእ ሰብ ክንሕግዝ ንደሊ። ሓዘን ክመጽእ ከሎ፣ መርዓ ክኸውን ከሎ፣ ከመይ ሓቢርና ብሓንሳብ እቲ ናይቲ ሓደ ሰብ ጸገም ናትና ጸገም ኮይኑ ተተባቢእና፣ ተተረዳዲእና ምሕላፍና ደስ ይብለኒ። ሕብረት ኣሽሙ ናይ ፋሚሊ፣ ናይ ስድራ ነገር፣ ናይ እቲ ፍቕሪ ዘሎ ከም የሕዋት ስለ ንርአ፣ እሱ ኣጸቢቑ ጣሽሙ ማለት ሰብ ክንሕዞ ኣለና። ኣብ ጽቡቕ ግዜ ክኸውን ከሎ ወይስ ኣብ ሓዘን ግዜ ክኸውን ዝድግፈካ ሰብ ኣሎ? ገዛና ከፊትና ንኩሉ ሰብ ዌልከም ኢና ንገብሮ። ከም ሓፍትና፣ ከም ሓውና ኢና ንቆጽሮም። ብሙሉእ ልብና ኢና ንፈትዎም። ዓበይቲ ምክባርና፣ ዓበይቲ ክመጹ ከለዉ ደው ኢልና ሰላም ምባልና፣ ደው ኢልና መንበርና ምሃብ፣ ዓበይቲ ኣሕዋትና ምክባር፣ ኣያይ ገለ እንዳበልካ ምጽዋዕ፣ ምክብባር ዘሎ። ስድራ ቤትና ንዓና ምስ መጻና ናብዛ ዓለም ማለት እዩ፣ ምስ ወለዱና ኩሉ ህይወቶም ብዛዕባና እዩ። ባእሲ ይሃሉ ዋላ ኣርጊመንት ሃሉሲ፣ ከምዚ ስድራይሲ ንዓይ ገዲፎም ንክኸዱ እዮም ድብል ሓሳብ መጺለይ ከማን ኣይፈልጥን እዩ። ኣብዚ ዓዲ ምስ መጻኹ ግን ስድርኦም፣ ማዘረይ ከምዚ ገይራትኒ ወይ ኣቦይ ሰጒግኒ ገለ ክብሉ ከለዉ ብጣዕሚ ከምዚ like መሊሰ ቴንክፉል ክኸውን ወይ ከመስግኖም ይደሊ። ጋሻ እንድሕር ኮንካስ ከም ሓውኻ፣ ከም ሓዎም ወይ ከም ሓፍቶም ኢሎም ዝቕበሉኻ። ሓበሻ ምዃነይ ብጣዕሚ እየ ዝፈትዎ። ባህልና፣ ክዳንና፣ መግብና፣ ንሰብ፣ ንኩሉ ሰብ ኢና ንዕድሞ ናብ ገዛና። እቲ ምግብና፣ ክዳን ሓበሻና፣ እተን ኣዴታት ዝሰፍዮ ስፌታት፣ እቲ ከበሮ፣ ኩሉ ነገር እዩ ደስ ዝብለካ። ስፔሻል እቲ ቁናን፣ እቲ ብሬድስ ገለ ንገብሮ ሲ ኣብ ካልእ፣ ናይ ካልእ ዓሌት ገለ ትሪኦን ኢኻ። ብሓደ ሸሓኒ ክንበልዕ ገለ፣ እሱስ የርእየካ እቲ ከመይ ኣተዓባብያ ማለት እዩ። ኣብ ሃይማኖትና ጽኑዕ ምዃንና፣ ንደቅና ነሕልፎም ንገብሮም ጸሎት ክንደይ ምንታይ ሓያል ምዃኑ፣ ጽቡቕ ምዃኑ ነምሕሮም እፈትዎ እየ። ካብቲ ናይ ሓበሻ ባህሊ ዘይፈትዎ ነገር ድማ ሰብ ብዙሕ እዩ ዝዛረብ ብዛዕባ ካልእ ሰብ። ኣሜሪካዊ ንገጽካ እዩ ዝነግረካ፣ ግን ናይ ሓበሻ ነገር ብድሕሪኻ እዮም ዝዛረቡ። ሰብ እንታይ ዝብል ኢልና ብጣዕሚ ኢና ንሓስብ። ሰብ ድገበሮ ኢና ብዙሕ ንርኢ፣ ወይ እቲ ኮሚኒቲና መን ክስቶ ገይሩ እንዳበልካ፣ ሕጂ እቲ ናትካ ሓሳባት ከማን እንታይ ምዃኑ ክትፈልጦ ኣይትኽእልን ኢኻ። ዋላ ንባዕልኻ ማለት እዩ። ዋላ ትምህርቲ ክትከይድ ከለኻ ክስቶ ክስቶ እንታይ ገይሩ፣ ዋላ ስራሕ ክትደሊ ከለኻ ክስቶ ክስቶ ኣበይ ይሰርሕ ኣሎ፣ ዋላ ገዛ ክትገዝእ ከለኻ ኣበይ ገዚኦም እንዳበልካ ኢኻ ትርኢ። ሕጂ ከዶ ትኽእል እንዳሓሰብካ፣ ዋእ ክስቶ እኮ ይገበሮን ኢልካ ተቋርጾ። ወለዲ ከምዚ ብዙሕ ፕረሸር ኣብቲ ቆልዑት ይገብሩ። ከምዚ ንምንታይ ንስኻ ከምዚ ዘይገበርካ፣ ንመን ሽሙ ረኣያ ከምዚ ትገብር ኣላ፣ ንምንታይ ንስኻ ከምዚ ዘይትገብር፣ ከምኡታት ንፈቱ ኢና። ቆልዓ ኣይስምዕን እዩ። ኣብዚ ዓዲ ቆልዓ ኮፍ ኢሉ ብስርዓት ምስ ወለዱ፣ ምስ ዓባይ ዝኾነ ሰብ ብነጻ እዩ ዝዛረብ፣ ግን ብሓበሻ ከምኡ ኣይፍቀድን እዩ። ኣብ ናይ ሓበሻ ባህሊ ዘይፈትዎ ነገራት ኣሎ። እዚ ሰብ ከይብለኒ ማለተይሲ፣ ኣነ ኣብዚ ዓዲ እየ ተወሊደ። And so ንምሳሌ ገለ ድሕር ክብል ደልየ፣ you know፣ ስድራይ እንታይ እዮም ክብሉ፣ ቤተሰበይ፣ ቤተክርስትያነይ እንታይ እዮም ክብሉ፣ ካልእ ከኣ፣ you know፣ ኩሉ ነገር ብምስጢር እዩ ኢና ክገብሮ። ብዙሕ ግዜ ሓበሻ እቲ ዘሕለፍናዮ እቲ ሕማቅ ንሓብኦ ኢና። ክንዲ ምሕባእ ኣውፂና፣ ኣነ እንኮን ከምዚ ከምዚ ሓሊፈ፣ ከምዚ ከምዚ ነይሩ፣ ጓለይ ከምዚ ሓሚማ ነይራ፣ ከምዚ ጌርና ኢና እንትን ኢልናዮ። እሞ ንስኪ እውን ከምዚ ዘይትፈትኒ፣ ከምዚ ኢልካ ምዝርራብ ብዙሕ ግዜ ኣይርእን እየ ኣነ ብወገነይ። ንሱ ከዓ ካብ ኣሜሪካንስ ገለ እንተላ ኦፕን እዮም። ከምዚ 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 ዘድልይን ዘድልይን እዮም ዝነግሩካ። ካብኡ ንእሽተይ ወሲድና ንሕና እውን ነንሕድና ብምክሪ ምርድዳእ ከም ዘሎ ብንፈልጥ ጽቡቅ ይመስለኒ። ኣሜሪካውያን ይወዳደሩ እዮም፣ ግን ምስ ሓደ ሰብ ኣይኮነን፣ ምስ እቲ ዝፈልጦ ሰብ ኣይኮነን፣ ምስቲ ሲስተም እዩ ዝወዳደር። ሓበሻ ግን ምስቲ ዝፈልጦ ከምኡ እዩ ኮምፒት ዝገብር። ውሽጥና ገለ ከሎሲ ውፅእ ኢልና ወይ ንመሓዛና ወይ ንፈልጦ ወይ ንኣምኖ ሰብ ከይድና ከምዚ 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 ኣጋጢሙኒ ኣሎ እሞ ፕሊስ እንታይ ትብል፣ እንታይ ትረድኣኒ፣ እንታይ ኢልካ ኣድቫይስ ምቅባል ብዙሕ ኣይለመድናያን። ካብቲ ናይ ኣሜሪካውያን ባህሊ ኸ ጽቡቕ እንታይ ኣሎ? እዚኣ ድማ ሕማቕ እያ ትብልዋ ኸኣ እንታይ ኣላ? እስኪ ንገሩና። እዚ ሰባት ኦፕን እዮም፣ ዝደልዩ ነገር ክብሉ ይደልዩ ይኽእሉ እዮም። ሰብ ኦ እንታይ ክብሉ እዮም ኢሎም ብዙሕ ኣይሓስቡን እዮም። ኩሉ ነገር ከፊትና ኢና ንዛረቦ። እዚ there's no ምሕብባእ የለን። And like ናይ ደቆም ኩነታት፣ ናይ ስራሕ ዕድል፣ ዋላ ሓንቲ ሲክሬት ዝበሃል የለን። ኣሜሪካን ድሪም ዝብሎ ኣብዚ መጺኻ ብዙሕ ጣሽሙ ከምዚ ዕድል ኦፖርቹኒቲ ኣሎ። ትምህርቲ ኣሎ፣ ስራሕ ኣሎ፣ ከምቲ ዝደለኻዮ ሲ እንድሕር ከምዚ ክገብር ኢልካ ይከኣል እዩ። እቲ ከስተመር ሰርቪስ ናቶም ኣጸቢቖም ዓቢ ዓይነት ጎል ኣለዎም፣ ድሌት ኣለዎም። ንሰብሲ ሰርቭ ክገብሩ ይፈትዉ። ከመይ ጌርና ኢና ቅልጡፍ ንገብሮ፣ ከመይ ጌርና ኢና እቲ ስራሕሲ ጽፉፍ ንገብሮ ዝብል ዓቢ እንጣሽም ግዳሴ ኣለዎም። ኮሚኒቲ ሰርቪስ ምግባሩ፣ ከምዚ ውፅእ ኢልካ ምግልጋል፣ ንድሓ ምሕጋዝ፣ ሆምለስ ምምጋብ፣ ገዛ ከይድካ ምስራሕ። ኣከዳድናኦም ነፃነት ኣለዎም ብዙሕ። ሰብ ካብ በበይኑ ሃገር ናብዚ ሓንቲ ዓዲ መጺኦም ብሰላም እዩ ዝነብሩ። ምስኡ ድማ ብጣዕሚ ብዙሕ ነፃነት ዕድላት እዩ ዘለዎ። ስለዚ ሰብ ከም ዝደለየ ይመሃር ን ዝሰርሕ። ናይ ባዕልኻ ወናን ነብስኻ ገብረካ፣ ንኻልእ ሰብ ከይረኣኻ ምስ ነብስኻ ጥራሕ ከም ትወዳደር፣ ሽዑ እቲ ፕረሸር ደሎ ወይ ጻዕቂ ደሎ ናይ ሕብረተሰብ ቁሩብ ተየቕልለልካ። ኦፕን ምኳኖም ደስ ይብለኒ። ካብቲ ዝሓለፍዎ ቻይልድ፣ ኣነ እኮ ዘሕለፍክዎ ከምዚዩ ከምዚዩ፣ ካባይ ተመሃሩ፣ ኣይትድግመዎ ኢሎም ዝነግሩና ዝመክርዎ፣ እንታይ ክብለኒ እዩ፣ ክትሓሜኒ ድያ ገለ ከይበሉ ኣድቫይስ ምሃቦም፣ ንሰብ ኦፕንነስ ምህላዎም። እቲ ናይ ኣሜሪካ ባህሊ ብጣዕሚ ዝጸልኦ ድማ ሰብ ኣብዚ ሃገር ንበይኑ ንነፍሱ እዩ ጥራይ ዝሓስብ። ስለዚ ንካልእ ሰብ ዝኸውን ወይስ ንቤተሰቡ ገለ ምንም ኣይግድሶን እዩ። ናይ ነብሶም እዮም ሞር ድግደሱ። ሶሻል ኣይኮኑን፣ ድሕሪኦምኻ ሰላም ኢሎም ጥራሕ ይኸዱ። ግን ኣብ ዓድና ድሕሪ ኮይኑ በረኸት ድሕሪኻዮ፣ "ኦ ሰላም በረኸት፣ ከመይ ኣለኻ?" ገምታት ትብሎ፣ ሻሂ ንዓናይ ንስተ ገምታት ኢንቫይት ትገብሮ ማለት እዩ። የሕዋት ገለ ክትኸውን ዝግባእ ካብዚ ዓዲ ሲ ቁሩብ ነንነብስኻ ኢንዲቪጁዋሊስቲክ ዝበሃል ምሻ ኣሎ። ንዓየ ዝገብር ንነብሰይ ንጣሽሙ ከምኡ እዮም ዝሓስቡ መብዛሕትኡ ሰብ ኣብዚ ዓዲ። እቲ ናብራ ጉያ ጉያ ስለ ዝኾነ ሰብ ንካልእ ነገር ወይስ ንካልእ ሰብ ወይ ንነፍሱ ንባዕሉ ግዜ ምንም የብሉን። ኣብዚ ዓዲ መምሕር ብዙሕ ኣይክበርን እዩ። እቲ ኣነ ክዓቢ ከለኩ ዝነበረ ክብረት፣ መምህር ክመጽእ ከሎ ብድድ ኢልና ኢና ንቅበሎም። መምህር ክንርኢ ከለና ንሕባእ ገለ ነይርና ኣብቲ ናተይ ዘመን። ኣብዚ ኣሜሪካን መጽአ ክሪኦ ከለኩ ግን ኣብ መጀመርታ ክመጽእ ከለኩ ብዙሕ ዝደሓለንን ዘይፈተክዎ ነገር መምህራን ኣይክበሩን እዮም። ብዙሓት ካብ ተኸታተልትና ዝሓትዋ ሕቶ ክሓተኩም እየ። እንታይ ኮይኖም እዮም ደቅኹም ትግርኛ ዘይዛረቡ ይብሉና? ንምንታይ ምበልኩም? መልስኹም እንታይ ምኾነ? ናተይ ትግርኛ ኣሎ ግን ብዙሕ ኣይኮነን። ከይርስዖ ከዓኒ ምስ ማማ ምስ ባባ ኣብ ገዛ ይዛረብ ይፍትን እየ። ኣነ እንኳን ክስታይ ከጥፍኣ ኣይክእልን እየ፣ ቋንቋይ ስለ ዝኾነት። ሕጂ ምኽንያቱም ክስታይ ኣብ ቤት ትምህርቲ ገለ ኣምሓርኛ ትግርኛ ዝኽእሉ ስለ ዘለዉ፣ ምስኦም ከዓኒ ብትግርኛ ብኣምሓርኛ ስለ ንዛረብ ኣይነጥፍኦን ኢና። ክስታይ ስለ ንደጋግሞ እቲ ቃላት ገለስ ክርስዓሲ ቀሊል ኣይኮነን። ንዓይ ዝሕግዘኒ ፐርሰናሊ እንታይ እዩ፣ ከንብብ ምስ ጀመርኩ ቀስ ኢለ ዋላ እንዳባታዕኒ ከሎ ሓንሳብ ሓንሳብሲ ስለ ተማሂረዮ ስለ ዝነበርኩ መታን ከይርስዖ ኢለሲ ከንብብ እፍትን። ሽዑ እንከላይ ስብከታት ይኹን ወይ ሚውዚክ ይኹን መዝሙር ይኹንሲ ክሰምዕ እፍትን ብትግርኛ። እንድሕር ጽቡቕ ጌርካ ዘይሓዝካሲ ይጠፍእ እዩ። ናተይ ከማን ሓደ ሓደ ግዜ እቲ ቃላት ሕጂ ትሰምዓ እንደለኻ ሓደ ሓደ ቃላት ይጠፋኒ እዩ። ክሓስበሉ ኣለኒ፣ ከመይ ጌርካ እዚኣ ትብላ ማለት እቲ ዝሓስቦሲ ናብ እንግሊሽ ክቕየር ደሊ። ምጥፋእ እኳ ኣይጠፍኣንን፣ ምኽንያቱ ኣብኡ ተወሊደ ስለ ዝዓበኹ ጎቢዘ እየ መፅየ። ግን ምፅያፍ ጅምር ነይሩ ቁርብተይ ግዜ ማለት እዩ። ሕጂ ከይተጥፍኦ ቋንቋኻ ኣብ ገዛኻ ምዝራብ ብጣዕሚ ይሕግዝ እዩ። ወይ መሓዙትካ ከዓ ድሕር ካብ ኣስመራ ዝመፁ ተለዉ ገለ ምስኦም ድሕር ግዜ ተሕልፍ ኮንካ መሊሱ ትግርኛ ከዓ ይፀሪ ማለት እዩ። ኣነ ኣብዚ ዓዲ እየ ተወሊደ፣ ግን ምስ ዓባየይ ኣብዚ ዓዲ ነይራ ምሳይ፣ and so ምስኣያ እየ ትግርኛ ተማሂረ። ትግርኛ ኣብዚ ዓዲ ይከብድ፣ ኣብዚ ዓዲ ይጠፍእ። ስለ ኣብ ስራሕ፣ ኣብ ትምህርቲ፣ ኣብ ቤተ ክርስቲያን ምስ ኣዕሩኽና ጥራይ እንግሊዝ ኢና ንዛረብ። ናተይ ትግርኛ ኣብ ቀረባ እዋን ኣስተውዒለሉ ሓሓደ ቃላት እንዳረሳዕኩ መፅእ ኣለኹ። ብጣዕሚ ከቢድ እዩ። ትግርኛን እንግሊሽን ብሓንሳእ ክንገብር ጽቡቕ ድዩ? እወ፣ ግን ካብ ገዛ ንውዕል ኣብ ቤት ትምህርቲ ነብዕሎ ሰዓት ይበዝሕ። ሽዑኡ ከዓ ብዙሕ ኣብ ኣእምሮና ንሓስበሉ ቋንቋ እንግሊሽ እዩ። ሕጂ ሰለስተ ደቂ ኣለውኒ። እታ ዓባይ ጓላ ትምህርቲ ክትኣቱ ኮላ ዘጋጠመና ትግርኛ ነዛርባ ነይርና። ሕጂ ፕሪኬ ክትኣቱ ደሊና ያሲ ብሰከንድ ላንጉጅ ኢና ክነእትዋ ደሊና። ሕጂ ፕሪኬ ክትኣቱ ኮላ ክልተ ሰሙን ገለ ዝጸገማ ሽንቲ ቤት ክከይድ ክትብል ኮላ ኣይትክእሎን እያ ብእንግሊዝኛ እንታይ ከም ዝኾኑ ሽንቲ ቤት። ወይ ማይ ጸሚኡኒ ወይ ሓደ ቃላት ኣሎ ዘይትፈልጦ ትግርኛ ትነግሮም፣ እቲ መምህሮም ከዓ ኣይርድኦምን እዩ። ስለዚ it was ጸገም ነይሩ እታ ንእሽተይ እንትን ክፈልጥዋ። ካልእ ቋንቋ ብከሉ ሕጂ ሂስፓኒክ ብከውን ነይሩ ዘተርጉም ኣሎ እንትን ትብል። ናትና ግን ከምኡታት ስለ ዘየሎ ንደቅና ክነምህሮም ንደሊ ግን ይከብድ ሓደ። ንሕና ኣብዚ ንቕመጥ ሲ ኢንግሊሽ ሲ ናይ ቋንቋ ናይ ቢዝነስ እዩ። ኢንግሊሽ እቲ ቋንቋ ናይ ቢዝነስ ጥራይ ዘይኮነስ ቋንቋ ናይ ዓለም እዩ፣ ኢንተርናሽናል ላንጉጅ እዩ፣ ናይ ማተማቲክስ እዩ፣ ናይ ሳይንስ እዩ። ስለዚ ብዙሕ ዓይነት ኣድቫንቴጅ ኣለዎ ንኢንግሊሽ ኣጸቢቑ ዘበርትዖ ማለት እዩ። እቲ ትግርኛ ከይጠፋእና ምስ ቤተሰብና ምስ ኣሕዋትና ምዝራብ ንቃለስ ኣለና። ክንመጽእ ከለና ናብዚ ዓዲ 8 ዕድመይ ከሎ፣ ኣብዚ 25 ዓመት ስለ ዝገበርና ኣብ ገዛ ክንዛረብ ከለና ምስ በዓል ማማ ምስ ባባ ብትግርኛ ክዛረቡና ይፍትኑ ነይሮም። ማማ ቀደም እንታይ ትብል ነይራ መስለካ? እንድሕር ጣሽሙ እቲ እንግሊሽ መሊስናላ ከም ዘይሰምዓትና ብትግርኛ ድገመላ ኣይሰማዕኳን እያ ትብለካ። So ከምኡ እንዳገበርና ኣብ ገዛ በቃ መብዛሕትኡ ሲ ሒዝና ዋላ ሓወይ ንእሽተይ ሓወይ ከማን 6 ወርሒ ገለ ከሎ መፂኡ ናብዚ ዓዲ። እቲ ትግርኛ ናቱ ከማን ይሓይሽ ይኸውን ካብ ናትና። ምክንያቱ ኣብ ገዛ እሱ ትግርኛ ጥራይ ስለ ዝዛረብ ምስ ማማ ምስ ባባ ኣይጠፍኦን። ንእሽተይ ከለኹ ምስ ዓባይን ኣባሓጎይን ብዙሕ ግዜ ኣሕሊፈ ትግርኛ ኣምሂሮምኒ። ስጋዕ ቤት ትምህርቲ ዝኣቱ ትግርኛ ጥራይ እየ ዝዛረብ ነይረ፣ ግን ምስ ኣተኹ ነቲ ትግርኛ እንዳጠፍኣኒ እዩ ከይዱ። ክመሃሩ ብጣዕሚ ኣድላይ እዩ። ኤኒ ቋንቋ፣ ካልእ ቋንቋታት ምሽ ክነምህሮም ከማነይ እንትን ንብል ኢና፣ እንኳ ቋንቋና ተሪፉ፣ ከስ ቋንቋና እንተተማሂሮም ኮልቸርና እውን ኣሎ፣ እሱ ዝመጽእ ብጣዕሚ ጽቡቕ ነገራት ኣሎ። ግና ፎርስ ክንገብሮ ወይ ከዓ ወይ ዘይንተተማሃሩ ወይ ደቅና ስትረስ ክንገብሮ ግቡእ ኣይመስለንን። ክመሃሩ እደሊ ዶ? እደሊ። ኣብ ትርፊ ግዜና ነዛርቦም ዶ? ነዛርቦም። ንምንታይ ዓዶም ከይዶም ከገልግሉ እዮም፣ ምስቲ ሕብረተሰብ፣ ምስ ኣባያታቶም፣ ምስ ሓትናታቶም ገለ ዘይፈልጡ ኣለዉ። ክዛረቡ ኮሚኒኬት ክገብሩ ንደልዮም ኢና። ግን ከምዚ ስትሪክት ኮይና ክትመሃሩ ኣለኩም ግዴታ ንኡ ኮፍ በሉ ከምዚ ከምዚ ኣይኮነን። እንዳፈተውዎ እቲ ቋንቋ እንዳፍቀርዎ እንዳደለይዎ ክመሃሩ ብግበር ጽቡቕ። ግን ዘይንተተማሂሮም ከዓ ቋንቋኦም ዘይፈልጡ ዋይ ከምዚ እንዳበልካ that more ከይመሃሩ እዩ ዝገብሮም። ከም ኮሚኒቲ ኮይና ከም ቸርች ኮይና ሲ ከም ኤርትራውያን ናይ ግድን something formal ክንገብር ክንክእል ኣለና። ፎርማል ማለተይ ሲ ከም ቀዳም ስኩል ወይ ሰንበት ስኩል ዝኾነ ሲ እቲ ቋንቋና ዝምህር ዓይነት ትምህርቲ ሲ ክንፈጥር ክንክእል ኣለና። ትግርኛ ስኩል ዋላ ንበሎ። ትግርኛ ክንምህሮም ኣለና ኣብ ገዛ፣ ግን እቲ እንግሊሽ ከዓሰ ክንርድኦም ክንፍትን ኣለና። ምስ ናቶም ዝርድኦም ቋንቋ ስለ ዝኾነ ኣብዚ እንድሕር ተወሊዶም ኣብዚ እንድሕር ዓብዮም እሱ ከዓ ክልቲኡ ፈሊጥና ሲ ክንዛረቦም ክነዕልሎም ክልቲኡ ጣሽሙ ክንገብር ክንክእል ኣለና። ሕጂ ሓደ ሕብረተሰብ ክንርኢ ኮለና ውፅእ ኢልካ ከም ሜክሲካንስ ከም ቻይኒዝ ከም ገለ ደቆም ክንርኢ ኮለና ንቀንእ እንዲና። ኣነ እውን ንቀንእ እየ። የምህሮም ቀዳማይ ናይቲ ወለዲ ኮንሲስተንት እዩ ዘርእየና። የምህሩ እዮም። ካልኣይ ከዓ እቲ ወለዲ ንባዕሉ ቋንቋ ኣይክእልን እዩ። ስለዚ ንሱ እዩ እንትን ዝብሎም። ኣብቲ ናትና ሕብረተሰብ ክትመጽእ ከለካ ግን እቲ ወለዲ እውን እንግሊሽ ክመሃር ይደሊ እዩ። እንታይ ሰሪሑ ክኣቱ ኣለዎ፣ ክሰርሕ ኣለዎ፣ ሰሪሑ ክኣቱ ገለ እቲ ቋንቋ ክምህር ኣለዎ። ሕጂ እቲ እንግሊዝኛ ክመሃሩ ኢሎም ቤተሰብ ንባዕሎም እንግሊዝኛ እዩ ዘዛርብዎም። ሕጂ እቲ ቋንቋ ከምኡ እንዳበለ ቶሎ እዩ ከዓ ዝጠፍእ። ኣብቲ ሕብረተሰብና ከዓ ክትርኢ ከለካ ክትዛረብ ከለካ ዘተባብዓካ የለን። ዋ እዛ ኣመቻ ኣዘራርባእካ ሪእካያ፣ ዋ ከመይ እስቲ ድገምዮ እስቲ ገለ ኢሎም መስሓቂ ኢካ ትከውን። ስለዚ ሰብ ከይስሕቀካ ኢልካ ኣቮይድ ኢካ ትገብሩ፣ ወይ እንግሊዝኛ ትዛረብ ወይ እቲ ካልእ ኣምሓርኛ ድዩ እቲ ትፈልጦ ቋንቋ ኢካ ትዛረብ። ብዙሓት ሰባት ምስ ቻይኒዝ ምስ ህንድታት የወዳድሩና። ንምንታይ ቋንቋኹም ጽቡቕ ጌርኩም ሒዝኩም ኣይትዛረቡን ይብሉና። ሓበሻ ኣዚና ውሑዳት ኢና። ከምቲኦም ቻይኒዝ ከምቲኦም ህንድታት ስቕ ኢልና ኣብ ቤት ትምህርትና ኣብ ስራሕና ሰብ ዘዛረበና የለን። ስለዚ እቲ ቋንቋና ክንዛረቦ ኣይክእልን ኢና፣ ንረስዖ። ካልእ ከዓ እቲኦም ቻይኒዝ ገለ ክንርኢ ከለና ናብ ዓዶም ብዙሕ ይከዱ እዮም እንተስተውኢልናሎም። ኤቭሪ ኣዘር ሳመር ድዮም ኤቭሪ ገለ መለ ድዮም ኢሎም ከዱ። ንሕና ኣንፎርቹነትሊ ኣይተዓወትናን ከምኡ ክንገብር። ብ10 ዓመት ሓደ ሓንሳብ፣ 5 ዓመት ሓንሳብ እንተከድና እዩ። ከምኡ ኢልካ ቋንቋ ኮንሲስተንት ክተምህር ከቢድ ኮይኑ ይረአየኒ። እንድሕር ርኢናዮም እቶም ካልኦት ከማን ቋንቋኦም ከይጠፍኦም ዝግደሱ እንድሕር ርኢናዮም ኮይና ኣብ ወፃኢ ሪአ ኣለኹ እቶም ቱርኪሽ ይኹኑ ወይ ከዓ እቶም ኣዕራብ ይኹኑ ወይ እቶም ይሁዳውያን ይኹኑ ሲ ናይ ብሓቂ ሲ ተገዲሶም ቀዳም ወይ ሰንበት ሲ ደቅና ብሓንሳብ ክመሃሩ ክእሎም፣ እዚ ቋንቋና እዚ ባህልና እንዳበሉ ሲ ፅቡቅ ገይሮም ከም ዝሕዙ ይገብሩ። የዕሩኽትና ምሳና ክፃወቱ ክዕልሉ ከለዉ ሕጂ ንሕና ከማን ንሓፍር ማለት እቲ ትግርኛ ክትዛረበና ከላ ወይ ትግርኛ መልሱ ክትብለና ከላ ሲ ንሕና ንሓፍር ማለት እቶም የዕሩኽትና ስለ ዘይርድኦም እንታይ እዮም ዝብሉ ዘለዉ፣ ብዛዕባና ትዛረብ ዘላ፣ ብዛዕባና ድዮም ዝዛረቡ ዘለዉ ፈሊጦም ይማኸሩ። እቲ ብቋንቋኦም ገይሮም ከምኡ ከይስምዖም ኢልና ንሕና ከማን ንሓፍር። ክንሪኦ ኣብዞም ቻይኒዝ፣ ሜክሲካንስ ክንሪኦ ከለና ንደቆም ቀዳማይ ብደንቢ ገይሮም እዮም ዘምሕርዎም። ካልኣይ ኣብ ትምህርቲ ቤትም ደግፊ ኣለዎም። As a second language Spanish ወይ ቻይኒዝ ገለ ትወስድ ኢካ። እቶም ወለዶ ናትና ናብዚ ዓዲ ምስ ኣተው፣ ናብ ኣሜሪካ ወይ ናብ ኤውሮጳ ምስ ኣተው ብዙሕ ግዜ እሶም ከላይ ናቶም ከመሓይሹ ደልዮም እቲ እንግሊሾም። ስለዚ ብእንግሊሾም ብዙሕ ግዜ ዝዛረቡ ነቶም ደቆም። እቶም ደቆም ከላይ ካብ መጀመርያ ኣብዚ ዓዲ ስለ ዝተወልዱ፣ ኣብዚ ዓዲ ስለ ዝዓበዩ እንግሊሽ ጥራይ ስለ ዝርድኦም እዚኣ ኣፀቢቓ ዓይነት ቻለንጅ ስለ ትፈጥር ናይ ብሓቂ ስኩል ክንፈጥር ክንክእል ኣለና። ሕጂ ስፓኒሽ ገሊኦም ትፈልጦም ኣለዉ ኣብዚ 15 ገለ ዓመት ዝገበሩ፣ ግን እንግሊሽ ኣይፍትንዎም ከማን። ብስፓኒሽ ጥራይ ስለ ዝዛረቡ፣ ብስፓኒሽ ስለ ዝምልሱ እንግሊሽ ክትፍትኖም ክትርድኦም ክትፍትን ከለኻ ከም ዘይሰምዑኻ እዮም። ኣብ ናትና ጠሽሚ ባህሊ ትግርኛ ከይጠፊ ኢሎም ሲ ትግርኛ ጥራይ ይሕዝዋ። ኣብ ገዛ ፅቡቅ እዩ፣ ግን ምስ የዕሩኽቶም ምስ ደቅኹም ገለ ክትወፅእ ከለኻ ሲ ኣድላይ እዩ። ክትርድኦም ክትፍትን ኣለካ። ነቶም የዕሩኽቶም ከማን ትዛረቦም ክትዕሎም ክትፍትን ኣለካ። ማለት ንየዕሩኽቶም ምፍላጥ ከማን ፅቡቅ እዩ። ገለ ነቶም መንእሰያት እዚ እንተድነግሮም እትብልዎ ነገር እንተሎ፣ ከምኡ ድማ ነቶም ወለዲ እውን ምናልባት እዚኣ ወለዲ እንተዝሰምዕዋ እትብልዋ ካብ ናትኩም ሓሳባት ገለ እንተትነግሩና ኣዝዩ ደስ ምበለኒ። ካብ ኤርትራ ናብ ግብፂ፣ ካብ ግብፂ ናብ ኣሜሪካ እንደመፅእ በዚ ኩሉ ዝሓለፍ ኩሉ ዓድታት ሰለስተ ቋንቋ ኣፍሪሉ ማለት እዩ። ኣብ ዝኸድኩሉ ዓዲ ክመሃር ዝነበረኒ ቋንቋታት ንህይወት ኣገዳሲ ስለ ዝነበረ ቋንቋ እንድሕር ዘይብልካ ዋላ ሓደ ክትገብር ስለ ዘይከኣልካ ከምኡ ንገብር ነርና እሞ ኣብዚ ዓዲ ምስ መጻኹም ከቢድ እዩ። ጠቕላላ ናይ ኣፍሪቃ ካልቸር ዲፍረንት እዩ፣ ናይ ኣሜሪካ ካልቸር ዲፍረንት እዩ። ምስ መጻኹም ኣይትተሃወኹ፣ ቀስ ኢሉ እዩ ዝመጽእ። ብሓደ ለይቲ ዝኸውን ነገር ኣይኮነን። ኩሉ ብግዚኡ ዝመጽእ ነገር እዩ። ኣነ ንእሽተይ ከለኹ ዘይተረዳእኒ ነገር ንሱ እዩ ነይሩ። ግዜ ጥራይ ሃብዎ፣ ቀስ ኢሉ ኩሉ ናብ በስቶ ክኣትው እዩ። ትገብሮ ትኽእሉ ነገር ጥራይ ግበሩ። ፓረንትስ ከዓ ፕሊዝ ጸቕጢ ብዙሕ ኣይትግበሩሎም። ሓድሽ ዓለም ኢና ዘለና። ሕጂ ምስ ዝኾነ ሰብ ስለ ዘይተሰማማዕካ ካብ ኩሉ ሰብ ምቑራፅ ሽዑ እቲ ጸልማት ድመጽእ። And then ዝኾነ ሽግር ክህልወካ ከሎ ከዓ በይንኻ ክትከውን ከለኻ ንዓኻ እዩ ድዓብየካ። Like ደይፍታሕ እዩ ድመስል። ግን ምስ ሰብ ክዛረቦ ከሎ ኣነ ደኣ በዚ እንደ ሓሊፈ ክብልኻ ከሎ ቁሩብ ተይቐለልካ። ዋላ እቲ ሽግር እቲ መጠኑ ኣይጎደለን፣ ግን እቲ ናትካ ኣተሓሳስባ ይጎደል። በቲ ናትኩም ባህሊ ሲ ኣይትሕፈሩ። እቲ ናትና ብዙሕ ፅቡቅ ኣሎ። Like ከምቲ ዝበልኩ ዓንተወይ ናይ ፍቅሪ ዝኾነ ናይ ኮሚኒቲ እቲ ምትሕግጋዝ ገለ ብዙሕ ነገር ሲ ናትና ደስ ዝብል ጣሽሚ እቲ ባህሊ ኣብ ካልእ ከማን ብዙሕ ኣይትርእዮን ኢኻ። እሱ ሲ ከይጠፍእ ኣብዚ መፂና very individualistic ከይንኸውን ከምዚ ንፋሚሊ ጣሽሚ 18 መሊአ ሕጂ በቃ ናብ ኮሌጅ ክኸይደ ናተይ ላይፍ ክገብር ናተይ ከምኡ ስለ ዝሓስቡ መብዛሕትኦም ኣሜሪካውያን ንሕና ከዓ ኣብዚ መፂና ሲ እዚ ኩሉ ማለት ገዲፍካ ከዓ መፂኻ ኣቦና ኣዴና ናብዚ ዕድል ክህቡና ክንሰርሕ ክንመሃር ገለ ንነብሰይ ክገብር ጥራይ ኢልካ 18 መሊአ ኢልካ ሲ ከምኡ እሱስ ጌጋ እዩ። ንዕኦም ክትሓስብ ኣለካ። እቲ ኩሉ መስዋእቲ ጣሽሚ ንዓና ኢሎም ዝሃብዎ ዝገበርዎ ዝገደፍዎ ገዲፎሞ ዝመፁ ብዛ ዓዲ ሲ ንዕኦም ከዓ ባህ ክብሎም እቲ ንኣቦና ኣዴና ሲ ክንሓስብ ኣለና። ሰብ ክትመርፅ ኣለካ፣ ምስ መን ከም ዘለኻ ምስ መን ከም ትኸይድ ኣለኻ ክትፈልጥ ኣለካ። ነብስኻ ምፍላጥ ኣገዳሲ እንድዩ። ነብስኻ ፈሊጥካ ክትቀርብ ከለኻ ኢኻ ከማነይ ሞር ትቐስም ካብ ካልእ ሰብ። ወለዲ ክርድኦም ነገር ዘለዎ እሶም ቆልዑ ከምዚ ደቆም ከዕብዩ ከለዉ ኣነሲ ብንእሽተይ ከለኹ እዚ ዕድል ተዝረኽቦ ከምዚ ክገብር ይኽእል ነይረ እንዳበሉ ደይኮኑ ከዕብዮም ደለዉ። እዚ ወደይሲ ከምዚ ረኺቡ ኣሎ፣ ወደይሲ እንታይ ይደሊ ወይ ጓለይሲ እንታይ ትደሊ፣ ሽዑ እሱ ምስ ረኸብካዮ ሰፖርት ክትገብሮም ክትሕግዞም እዩ ደለካ እምበር ኣነስ ከምዚ ምስ ገበርኩ ኢልካ ምድፍፋእ ዝጠቅም ኮይና ኣይረኸብክዎን። ቀዳማይ ክትኸውን ኣለካ ኢልካ ንደቅኻ ፕሬሸር ትገብርሎም ትኸውን። ሕጂ እሱ ከዓ ማለት ዋላ ንፋሚሊ ፅቡቅ ከሎሲ ንደቅኻ ከምኡ ከምዚ ሰክሰስፉል ክኸውን እንዳደለኻዮም እቲ ፕረሸር ከዓ ተብዝሓ ኣሎ ማለት ካብ ካልእ ስለ ዝመፀና እዚ ዕድልሲ ንዓይ እንድሕር ዘይነበረኒ ኢልካ ንደቅኻ too much pressure ክትገብረሎም ትኽእል ኢኻ። ኣነ ናይ ሓምሻይ ክፍሊ መምህር እየ። ከም መምህር እየ ክዛረብ። ኣብ ሓበሻ ካልቸር እዚ ሓንቲ መገዲ ኢና ዝመስለና ንስክሰስ ንዓወት፣ ግን ብዙሕ መገድታት ኣሎ። There's 4-year university, so ናይ 4 year university፣ ግን ካልእ ነገራት ኣሎ። Alternative certifications, technical school, technical college, alternative colleges። በዚታት ብዙሕ መገድታት ኣሎ። በታ ሓንቲ መገዲ እታ 4-year university ጥራይ ንደቅና ኣይትገድዶም። እቲ ካልቸሩ ወይ እቲ ኣካያይዱ ኩሉ ፍሉይ ምዃኑ ተረዲእካ ንደቅኻሲ ከምዚ ብዙሕ ፕረሸር ኣይትግበረሎም። እቲ ናቱ ሲስተም እንዳተምሃርካ ምድፋእ ይሓይሽ እምበር ግድን ከምዚ ክትከውን ኣለካ ወይ ብሓይሊስ ኣይኮነን። ኣብ ዓድና ከምኡ እዩ፣ ብሓይሊ ኢና ለሚድና ኣብ ብዙሕ ዕድላት ቾይስስ የብሉን። ኣብዚ ግን ላይክ ካብ መጠን ንላዕሊ እዩ ምርጫ ዘሎ። ሕጂ እቲ ምርጫ ከዓ ከምዚ ክርብሸካ ክእል እዩ፣ ኦቨርዌልም ክገብረካ ክእል እዩ። ሕጂ ከምኡ እንዳተረዳእና ንደቅና ካብ ንሕና ንውስኸሎ ክንርድኦም ወይ ክነዛርቦም ንፈትን። ኣነ ብነብሰይ ክወስዳ ከለኹ ካብ መጠን ንላዕሊ ዕድለኛ እየ። ስድራይ ምሻሎ ነብሶም ከይሓሰቡ ንዓዮም ድብሉ። ብትምህርቲ ኣየጉደሉለይን፣ ብክዳን ኣየጉደሉለይን፣ በቲ ድመሃሮ መፅሓፍ ቅዱስ ኣየጉደሉለይን። ምሻሎ ብኩሉ ነገር ሲ ዕድለኛታት ኢና። ንሕና ከዓ ኣብዚ ዘብቅዓና ከዓ እቲ ምሻሎ ፍቅሪ ኣምላኽ ስለ ዝኾነ ንሕና ከዓ እቲ ናትና ስራሕ ንኻልእ ምጥቃም ማለት እዩ። ኣብ መወዳእታ ክትብሎ ወይ ክትብልዮ ትደልዩ ሓሳብ ተሎ እስኪ ንገሩና። ንሕና ሓበሻ ናይ ኣእምሮ ፀገም ብዙሕ ኣይርድኣናን እዩ። ካብ ንእሽቶ ከለናም ስለ ዘይተማሃርናሉ ኣብ ኤርትራን ብዙሕ ዝፍለጥ ነገር ኣይኮነን። ኣብዚ ኣሜሪካ ምስ መፃና ኢና ብብዙሕ ንሪኦ ብዛዕባ ናይ ኣእምሮ ፀቕጥታት ዝፈለጥና ማለት እዩ። ሓደ ሰብ ናይ ኣእምሮ ፀቕጢ እንድሕር ኣለዎ ተፀሊሉ ኣይኮነን፣ ሓደ ሽግር ኣለዎ። ቴራፒ ገለምታት ከይዶም ዝዕረይ ነገር እዩ። ንዘለኣለም ዝተበላሸወ ሰብ ገለምታት ኣይኮነን፣ ግን ሲዝን ጥራይ እዩ። ናይ ሲዝናል ገለምታት ነገር እዩ። ሕጂ ሓደ ሓደ ሕቶታት ዝመፅእ ኣሎ። ደቅኩም ንምንታይ ኢኩም ብትግርኛ ተዋስኦ ዘይተስርሕዎም? ንምንታይ እዮም ብቋንቋኦም ዘይገብርዎ? ገለ ዝብል እንትል ኣሎ። ኣነ ካብ ተሞክሮይ ክነግረኩም፣ ብትግርኛ ሓንቲ ተዋስኦ ሰሪሐ እየ። እታ ትሰራሕዋ ዝመፀኒ ካመንታት ምብርታዕ ኣለዎ፣ ግን እቲ ዘባራትውኒ ምውዳቅ እያ ዘላታ። እንታይ ይብሉኒ? ዋ፣ ፅቡቅ ፅቡቅ ነጥብታት እንትን ኢልክት፣ ግን እቲ ትግርኛ ከ እንታይ እዩ ፀያፍ? ዘይተመሓሽ እዩ ኢኪ። እቲ ትምህርቲ ፅቡቅ ከሎሲ እቲ ቋላትኪ ናብ ኤርትራዊ ኣይመስልን እዩ ዝበለኒ ወዲ ሕጂ ኣሎ። ሕጂ ከምዝታት እንዳሰማዕካሲ ተዋእሶ ሰሪሕካ ክትብትኖ ንሰብ ክህዝቡ ክሪኦ እቲ ኣጆኪ ዋ ትፍትንለኪ ጎበዝ ገለ ዝበለስ it's ፐርሰንቴጅ ክትሪኦ ከለካ እቲ 20% እዩ እምበር እቲ 80% ብግለይ ዘዛረበኒ ሰብ ዋ እንታይ ደኣ ክንዲ ዝምፅያፍ እንታይ ደኣ ፅቡቅ ጌርኪ ዘይተዛረብክዮ። It's discouraging ወፂካ ብቋንቋካ ድራማ ክትሰርሕ። ሕጂ ኣነ first generation American ኣይኮንኩን። ከም ዝበልክዎ ኣንተወይ ኣዲስ ኣበባ ተወሊደ መፅአ። ስለዚ ኣለኒ እቲ ናይ ቋንቋና እንትን ንደቅና ክትበፅሕ ከለካ ኣብዚ ዓዲ ተወሊዶም ዝዓበዩ ብትግርኛ ስራሕ ክትበሃል ኣይምርኦም ፕሮሰስ ዝገብር ብእንግሊዝ እዩ። ብእንግሊዝ ወፂኡ ትግርኛ ክዛረብ ብጣዕሚ እዩ ዝከብዶም። ብጣዕሚ እዩ ዝከብዶም። ክከብዶም ከሎ ከዓ ከምዝታት ካመንት ክመፅእ ከሎ ከዓ እንታይ ገደሶም? ንምንታይ ኢሎም ዝጋፈጡ ንከምዚ ነገራት? ስለዚ ግበሩ ክትብሎም ከለካ ፎርስ ክንገብሮም ኣይንክእልን፣ ክነተባብኦም ንክእል። ግን ዘተባብኦም ሕብረተሰብ ዘይንተየሎ ክገብርዎም ኣይደልዩኖም፣ ከዓ ክግደድዎምን የብሎምን። እንታይ ገደሶም ከምዚ ነገራት ዘሕልፉ? ክቡራትን ፍቑራትን፣ ካብዚ ቃለ መሕትት ገለ ሓሳባት ተቐቢልኩም ክትኮኑ ተስፋ ገብር። ደቆም ባህሎም ክሕዙ፣ ደቆም ቋንቋኦም ክሕዙ ዘይደሊ ወላዲ ዝህሉ ይመስለኒ። ኣብ ምግባሩ ግን ቁሩብ ጸገም ኣለዎ። በርቲዕና ክንሰርሕ ይግባአና እዩ። ብሕልፊ ንኣሽቱ ከለዉ ጀሚርና ነቲ ቋንቋ ክንምህሮም፣ ነቲ ባህሊ ክንምህሮም ብጣዕሚ ጽቡቕ እዩ። ኣብዚ ግና ክብሎ ዝደሊ ሰለስተ ደቅና ኣለዉ። ብዛዕባ እዚ ቋንቋ እዚ፣ ብዛዕባ እዚ ባህሊ ዝደልይዎ በበይኑ እዩ። ስለዚ ሰብ ድማ ናይ ባዕሉ ፍቓድ ስለ ዘለዎ፣ እቶም መንእሰያት ነዚ ክደልዩ ባዕሎም ሃረር ክብሉ ብጣዕሚ እየ ከባራትዖም ዝደሊ። እምበኣር ናብታ ሕቶ ክምለስ፣ እንታይ ኮይኖም እዮም ትግርኛ ደይዛረቡ ንትብል ሕቶ ክትርድኡልና እንደሊ ግን ሓሳብ ኣሎ። ብሕልፊ ነዚ ክንቀድሕ እኳ ነዊሕ ግዜ ይወሲዱልና። ምኽንያቱ እቲ ቋንቋ እንግሊዝ ስለ ዝስዕሮም ኣብ ቅድሚ ሰብ ክቐርቡ እሞ ብኸምኡ ቃላት ክገልጹ ቀሊል ኣይከውንን። ምኽንያቱ እቲ ኣእምሮኦም ድሓስብ ብቋንቋ እንግሊዝ እዩ ድሓስብ። ብዙሓት ሰባት እንታይ እዮም ድብሉ? እዞም ህንዳውያን ደይትርእይዎም፣ እዞም ቻይኒዝ ዘይትርእይዎም፣ ቋንቋ እንድዮም ድምህርዎም፣ ቋንቋ ኣቦኦምን ኣዲኦም እንድዮም ዝፈልጡ። እወ፣ እዚኦም ዓሌት እዚኣቶም ብብዝሒ እንድሕር ኣለዉ፣ እቲ ሓደ ነቲ ሓደ ስለ ድጸልዎ፣ ነቲ ቋንቋ ክመልክዎ ይቐሊል ይኸውን፣ ነቲ ባህሊ እውን ክፈልጥዎ ይቐልል። ናትና ግን ውሑዳት ኢና። ኣብ ቤት ትምህርቶም ደቅና ዝረኽቦ ኤርትራዊ ዳርጋ የለን። ኣብ ልዕሊኡ ንሕና ከም ሕብረተሰብ ክንድግፎም ዘለና ንደቅና ክንስሕቆም ዘይኮነስ፣ በቲ ዝፈተንዎ ቁጽሪ ኣጆኹም ክንብሎም፣ ከነተባብዖም ግን እዚ ይግብኣና። ስለዚ እዛ ሓሳብ እዚኣ ርድእቲ ትኹን ምሳኻትኩም። ነቲ ንገብሮ ተዋስኦታት ድዩ፣ ነቲ ንገብሮ ቃለ መሕትት ምስኦም ክንሰርሕ ከለና ግን ነጻ ኮይኖም ሓሳባቶም ክገልጽሉ ዝኽእሉ፣ ካብቲ ቋንቋ ወጻኢ ስለ ዝኾነ፣ እሞ ቋንቋ ትግርኛ ድዛረብ ቆልዓ ክንረክብ ኣዝዩ ስለ ዝጽግመና ምዃኑ እዚኣ ክንነግረኩም ደስ ይብለና። ተስፋ ገብር ትርድኡና ትኾኑ። ናይ ሓቂ ንሕና እውን ከምዚ ፈቲናዮ ኣይኮንናን። ብቋንቋ ትግርኛ ክዛረቡ ብጣዕሚ ኢና ንደሊ። እንተኾነ ግን በቲ ንኽእሎ ኢና ንገብር ዘለና እሞ ነዚኣ ክትርድኡልና ተስፋ ገብር። እግዚኣብሔር ኣምላኽ ይባርኽኩም። ኣብ ዝቕጽል ዘሎ ክስጋዕ ንራኸብ። ደሓን።